ክቡራት ናይ ድሕሪ መጋረጃ ቤተሰብ ከመይ ትኾኑ? ሰላምታይ ኣብ ዘለኹም መብጻሕኩም እናበልኩ ናይ ሎማዓንቲ መደብና ዝኾነ ኣብ ኢትዮጵያ ካብ ተፈጥረ ኣብ ዝሓለፈ ዋርሕ ዘጓነፈ ኣዝዩ መሰንበዲ ዝኾነ ናይ ገበን ታሪክ ሒዘልኩም መጽእ ኣለኹ። እዚ ተጓንፎ እውን እቲ ግዳይ ዝኾነ ሰብ ፈጺሙ ይቐትለኒ ኢሉ ካብ ዘይሓስቦ ሰብ ናይ ሞት ሸርሒ ኣቐዲሙ እናሓሰበሉ ካብ ዝጸንሐ መሓዝኡ ብዛዕባ ዘብጽሓሉ በደልን ስቓይን ኣብዚ ቪድዮ ዝገልጸልኩም እዩ ዝኸውን። እቲ ታሪክ ንኽትሰምዕዎ ብኽብሪ ይዕድም። ሰናይ ጻንሒት። The rally was in the Oromia region. ኣብ ዝሓለፈ ዋርሕ ኣብ ሃገር ኢትዮጵያ ካብ ተፈጸሙ ኣዝዮም ዘሰኩሕ ናይ ገበን ታሪክ ብጣዕሚ መሕዘኒ ተግባር እዩ ነይሩ። ወዲ 21 ዓመት መንእሰይ ዝኾነ ነዛ ህይወቱ ንኸሰንፍ ኣብ ስራሕ እዩ ተጸሚዱ ዘሎ። ናይ ራይድ ግልጋሎት ካብ ምሃቡን ሓሊፉ ካልኦት ዓይነት ስራሕቲ እውን እናሰርሐ ንቤተሰቡ ኾነ ንባዕሉ ዝጥውር መንእሰይ እዩ ነይሩ። ካብ ዕለታት ሓደ መዓልቲ ግን እዚ ናይ ደብረ ዘይት ተወላዲ ዝኾነ ሚክያስ ተስፋይ ደሃዩ የጥፍእ። እዚ ተግባር ካብቲ ናይ ኩል ግዜ ፍልይ ዝበሎም ቤተሰቡ ክሓስቡን ልቦም ክጭነቕን ጀመረ። ኮይኑ እውን ንሃቱ ምጥፋእ እተሓሳሰቦም ቤተሰቡ እእዶም ዓጺፎም ኮፍ ኣይበሉን። ወድና ጠፊኡ ብዝብል ናይ ሓገዝ ጻውዒት ንኽረኽቡ ናብ ፖሊስ ቀጽሪ ክሕብሩ ይኸዱ። ናይዚ መንእሰይ ዝኾነ ሚክያስ ተስፋይ ድምፂ ናይ ማይ ጨና ኮይኑ ብምጥፍኡ ቤተሰቡ ኾኑ ናይታ ከተማ ነበርቲ ንእዝኖም ዘሰንብድ ዝኾነ መርድእ ካብ ፖሊስ ሓደ ሓበሬታ ይመጽእ። እዚ እውን ኣብ ለካቲት 22 ብ2016 ዓ.ም ናይዚ መንእሰይ ህይወት ዘሰካሕ ኩነታት ተቐቲሉ ረኺብናዮ ኣለና ዝብል ነይሩ። እዚኣቶም ሰባት እውን ኣብዚ ጥራይ ኣየብቅዑን። እታ ዝስርሓላ ዝነበረ ኮረላ ማኪና ብምውሳድ ሬስኡ እውን ካብቲ ቦታ ርሕቕ ኢላ ኣብ እትርከብ ገላን ከባቢ ብምስንዳው ካብቲ ቦታ ጠፊኦም እዮም ዝብል ሓበሬታ እቲ ፖሊስ ብተወሳኺ ይገልጸሎም። እዚ ዝተፈጸመ ናይ መሰካሕ ቅትለት ንቤተሰብ ሓዘንን ኢሉ እውን ነዚ ዝሰምዐ ናይታ ከተማ ነባራይ ስንባደ ፈጢሩሉ እዩ። ፖሊስ ነቲ ኩነታትን ተጻሪ ኣብታ ናይ መወዳእታ መዓልቱ ማለት እውን ናይቲ ቅትለት መልዕሊ ክኸውን ዝኽእል ኣብቲ ዝሰርሓሉ ናይ ራይድ ስራሕ ሰባት ካብ ደብረ ዘይት ጽዒኑ ኣብ ዝወስዶም ሰዓት ከም ዝነበረ ይበጽሖ። ናይዚ ቅትለት እቲ ቀንዲ መተሓባበሪ ናይ ቀረባ ሰብ ክህሉ ከም ዝኽእል ክሓስቡ ጀመሩ። ፖሊስ ሓበሬታታት ብዝኣክቦ መሰረት እዚ ሚክያስ ተስፋይ ዝተባህለ መንእሰይ ናብዚ ኣቐዲሙ ናብ ዝተሓሰበሉ ናይ ሞት ግዳይ ቅድሚ ምዃኑ ኣቐዲሙ ማለት እውን ሐሙስ ኣብ ገዝኡ ውሽጢ ኣብ ዝነበረሉን ምስ ቤተሰቡ ኣብታ ከተማ ኣብ ዝነበረሉን ሰዓት እዩ ነይሩ። ካብኡ እውን ሓደ ሰብ ካብ ደገ ንኽቕልቀሎ ይዳመጾ እሞ ካብ ደብረ ዘይት ናብ ቦሌ ዝውሰድ ግልጋሎት ዓሚል ዝኾነ ሰብ ከም ዝረኸበሉ ሓበሬታ ሂቦ። እዚ እውን ብናይ 6,000 ቅርሺ ሒሳብ ከም ተሰማምዐሉን ንዕኡ እውን ጽቡቕ ዕድል ከም ዝኾነ ተዛሪቡ ብምእማን ይዛረቦ። ኣብ ልቡ ወላ ሓንቲ ምጥርጣር ዘይሓደረሉ ወዲ 21 ዓመት መንእሰይ ሚክያስ ተስፋይ ብሓጎስ ምስቶም ሰባት ናይ ሰዓት ቆፀሮ ይሕዝ። እዚ መንእሰይ እውን ናይ ጽባሕ ጽቡቕ ዝኾነ ኣታዊ ንዘርክበሉ ስራሕ እናሓሰበ ቅድሚ ምኻዱ ኣቐዲሙ ምስ መሓዝቱ ብምዝንጋዕ ነቲ መዓልቲ ከሕልፎ ጀመረ። ሚክያስ እውን እቲ መሓዝኡ ኣብቲ ጽባሕ ንዝረኸበሉ ጽቡቕ ዝኾነ ስራሕ እናመስገነ ሓቢሮሞ ንዝነበሩ መሓዝቱ ብምዝራብ ግዝኡ እውን ብታሕጓስ እናሕለፈ ከም ዝነበረ ካብቶም ናይ መሓዝቱ ቃል ተሰሚዑ እዩ። ናይ ሞት ግዳይ ኣይገብረለይን ኢሉ ብዝሓሰቦ መሓዝኡ ኢዩኤል ወይ ድማ ክያ እቲ ዝተሓስበሉ ዘይፈለጠ እዚ መንእሰይ ኣብቲ ናይ ቆፀሮ መዓልቱ ይርከብ። ነዚኣቶም ካብ ወፃእ ዝመፁ ሰባት እዮም ዝተባህሉ ናይ ሕሶት ሰባት ከይዱ ይረኽቦም። ለካቲት 22 ብ2016 ዓ.ም ሓደ ወድን ጓልን ናይ ፌክ ዲያስፖራታት ሒዙ ካብ ደብረ ዘይት ናብ ኣዲስ ኣበባ ጉዕዞ ይጅምር። ክሳብ እዚኣ ሰዓት እውን ወላ ሓንቲ ልቢ ዘይበለ እዚ መንእሰይ ኣብ ገላን ተባህለት ንእሽተይ መንደር ይበጽሕ። ኣብዚ ሰዓት እዩ ነይሩ ናይ ሚክያስ ሃለዋት ኣብ ዘሎ ከይተባህለ ጨንኡ ክጠፍእ ዝኸኣለ። ቤተሰቡ እውን ካብቲ ልማድ ወፃእ ናይ ድምፂ ምጥፋእ ስለ ዘተሓሳሰቦም ናብዝን ናብትን ኢሎም ክደልይዎ ጀመሩ። ብገዛእ መሓዝኡ እቲ ቀንዲ መተሓባበሪ ናይ ሞት ግዳይ ኮይኑ እቲ ሞት ክበጽሖ ዝኸኣለ ብኸምዚ እዩ ነይሩ። እዚኣቶም ካብ ወፃእ ዝመፁ ሰባት እዮም ተባህሉ ውልቀ ሰባት ገላ ናብ ዝርከብ ገዝኦም ነቲ መንእሰይ ብዘሰካሕ ኩነታት እእዳው ዕምፅፃ ኣቢሎም ብምእሳር ኣዝዩ ብዘሰክፍ ናይ ገበን ተግባር ብምፍጻም
እታ ማኪኑ ሒዞም ካብቲ ቦታ ይጠፍኡ። እዚ እውን ድሕሪ ምዃኑ ፖሊስ ብዝገበሮ ልዑል ዝኾነ ምክትታል ንኽልቲኦም ተጠርጠርቲ ኣብ ትሕቲ ቁፅጥር የውዕሎም። ኮይኑ ግን እቲ ኩነታት በዚኣቶም ክልተ ሰባት ብምሓዝ ጥራይ የብቅዕን። እቲ ቀንዲ ናይቲ ተግባር መተሓባበርን ነቲ ሓሳብ መፍለቒ ዝኾነ ናይ ሚክያስ ተስፋይ ፈታዊ ናይ ቀረባ መሓዛ ኢዩኤል ወይ ድማ ክያ ይተርፍ። እዚ ውልቀ ሰብ ኣቐዲሙ እውን ናብ ገዙ ዝኣክል መፂኡ እቲ ዝተዛረቦ ካልእ ስራሕ ሃልይዎ ነቲ ዝሓሰቦ ሜላ ንኸይፍለጠሉ ብምሕሳብን እቲ ተግባር ንምፍጻም ይጥዕመኒ ኢሉ እቲ ዝሓሰቦ ትልሚ ንኸምዚ እዩ ነይሩ። እቲ ሞዋት እውን ዋላ ሓንቲ ምጥርጣር ኮነ ኣብታ መዓልቲ ብዘይገለ ዕንቅፋት ነቲ ሓሳቡ ንኸቐበልን የማነ ጸጋም ንኸይርኢ ዝገበሮ እቲ ቀንዲ ምኽንያት ዝነበረ ዝፈትዎ መሓዝኡ ስለ ዝነበረ እዩ። እሞ ደኣ በቲ ተግባሩ ቁጣዕ ዝወሰኸሉን ከም ናይ ጭካነ ቅትለት ዝበፅሖ ናይ ዝመንእሰይ ግፍዒ ናይ ደብረ ዘይት ነበርትን ፖላይስን ጥቡቕ ዝኾነ ምክትታል ኢሉ እውን ከተኣላለሽ ጀመረ። ብኸንተመንቱን ብግፍዕን ህይወቱ ብዛዕባ ዝሰኣነ ናይ ሚክያስ ተስፋይ እቲ ቀንዲ ተጠርጣሪ ኣብ መወዳእታ ኣብ ቤርጎ ወይ እውን ኣብ ዝተኻረዮ መዕረፊ ጋሻ ኣብ ትሕቲ ቁፅጥር ክተሓዝ ክኢሉ እዩ። እቲ ተግባር እውን ንምንታይ ከም ዝገበሮ ክሳብ ሕጂ ዋላ ሓንቲ ክምለስ ኣይከኣለን። ፖሊስ እውን ክሳብ እዚኣ ሰዓት ማስረጃታት ንኽረክብ ላዕልን ታሕትን እናበለ እዩ ዝርከብ። መላእ ናይታ ከተማ ህዝቢ እውን ንፖሊስ ዘይተሓለለ ፃዕሪ ገይሩ ብምድጋፍ ነቶም ተጠርጠርቲ ናብ ትሕቲ ቀይዲ ንኽውዕሉ ብዝገበሮ ጽቡቕ ተግባር ናይታ ከተማ ፖሊስ ኣመስጊኑ እዩ። ኩሎም ናይቲ መዋቲ ቤተሰብ ድማ ፍትሒ ክሳብ ዝረኽቡ ኣብ ትፅቢት እዮም ዝርከቡ። ክቡራት ቤተሰብ ናይ ሎማዓንቲ መደብ ነዚ ይመስል ነይሩ። ንሃትኩም ሓሳብ እውን ኣብ ኮሜንት ግደፉለይ። ላይክን ሸርን ብምግባር ናብ ኩሉ ንኽባፃሕ ደጋፍኩም ግለጹለይ እናበልኩ ሓደሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም።